سلام تخطاتنا الشانل كما يكنيكم كما يتخونوا سناي كتكون من نيوتيو لو مي حنت فليز بلتنا قد ستنا رستي هي غريبة زلهو لو من ريا رستي بزعبا أما جاجبا ويكا ما أدي أما أدو كن ريا زلنا سنة مقبارنا هنري متشم أبهلنا كن ريا خلنا ما أدي أزيو كبر نجاريو تنكغيل كا جزيه بكاز جبر ما بكنا ما أدي ما كالنا جرايت كبرنيها نزقد فابير كان معبول على مسمت أخا أبتجزي ما أدي بزي تلفزيون አሎ በዚ ቴሌፎን አሎ በዚ ካላ አሎ በዚ ካላ አሎ እንታይ ዓይነት ባህር ነርኢ ኣመና ያ ገዳስ እጂ ነቲ ክብሪ ናይ መኣዲ ጥራይ እሱ ንባዕሉ ኩር ዕቡይ ዓብ ነገር እንድዩ ንዑ ገዲፍካ ከየስተውዓልካ ምብላዕ ክሳብ ክንደይ ኣብ ሚዛንካ ኣብ ጥዕናኻ ከምኡ ድማ ኣብ ሓጎስካ ዓብ ተራ ከም ዘለዎ ብዙሕ መፅናዕታት ደጋጊሞም ዘረጋገፅዎ እዩ ስለዚ መኣዲ ክንቅረብ ከለና ምግቢ ክንበልዕ ከለና ከነስተውዕለሎም ዘለና ሓሙሽተ ኣገደስቲ ነገራት ክንርኢ ኢና ኣብዚ ሰናይ ምክትታል ይግበረልኩም መብዛሕትኡ ብዙሕ ጌጋታት ንገብሩ ኣብ ስለ ዝረኸብኩ ንዓይ እውን ሓጊዛትኒ ንስኻትኩም እውን ክጠቕመኩም ትኽእል እያ ኢለ ናባኹም ዘቕርባ ዘለኹ ሰናይ ምክትታል ይግበረልኩም እናበልኩ ናብታ ቀዳመይቲ ነጥቢ ክሰግር መጀመርያ ብዛዕባ ምግቢ መዓስ ክንበልዕ ኣለና ኣበይ ክንበልዕ ኣለና ከመይ ክንበልዕ ኣለና ክንዛረብ ከለና ንምግቢ ወይ ንመኣዲ ዝኾን ግዜ ክህልወካ ክኽእል ኣለዎ እዚኣ ዘረባ ሕጂ ቁሩብ ክብድ ዝበለት ኮይና ትስማዓኒ ምክንያቱ ኣበይ ንነብር ኣለና ብዘይገድስ መግቢ ኣብ መኪናን ኣብ ኩርስን ኣብ መንገድን ኣብ ዝተፈላለየ ና ሒዝካዮ ትኸይድ እናበላዕካዮ ትኸይድ እዩ ኮይኑ ዘሎ ስለዚ ዝኩሉ እትሪእዎ ዘለኹም ቴክ ኣዌይ ዝበሃል ኣብ ኦን ደ ዌይ ዝብልዎ ብዝተፈላለየ መንገዲ ኣብ ኢድካ ሒዝካዮ እናበላዕካዮ መኪና ኮይንካ እናበላዕካዮ ኣብ ሳሎን ቴሌቭዥን እናረኣኻ እናበላዕካዮ እዚ ኩሉ መግቢ ሓደገኛ መግቢ እዩ እቲ ልምዲ ጥራይ ዘይኮነስ እቲ ኣመጋግባ ንባዕሉ እውን ፀገም ዘለዎ እዩ ስለዚ ክንሪኦ ኢና ሓደ ብሓደ So one of the common mistakes we make around food is grabbing it on the go. We eat in our cars, offices, beds, and everywhere in between. ስለዚ ማኣበይ ንበልዕ ኣብ ዝተፈላለየ ቦታ ስለ ንበልዕ ዘለና ሓደ ካብቲ ፀገም እዩ mindful eating is about giving yourself a certain amount of time to not only enjoy the food you are going to eat but also process and digest the food. ስለዚ ኣስተውዒልካ ምብላዕ ወይካ ኣርእስናትና ማይንድፉል ኢቲንግ እዩ ዝብል ኣስተውዒልካ መኣዲ ዝግበር ክብሪ ወይ ግዜ ምሃብ እንድዩ እንታይ ማለት ማይንድፉል ኢቲንግ እንታይ ትበልዕ ኣለኻ መዓስ ትበልዕ ኣለኻ ብኸመይ ትበልዖ ኣለኻ ምስ በላዕካዮ ከመይ ኮይኑ ክሓቅቕ ነዚ ኩሉ ኣብ ግምት ዘእተወ ስርዓት ኣመጋግባ ኢና ንርኢ ዘለና ስለዚ እቲ ትበልዖ ዘለኻ ንኩሉ ዘማእከለ እዩ ምክንያቱ ኣዝዩ ጥዑይ መግቢ ኣብ ዘይግዝኡ እንተበልዕካዮ ጌጋ እዩ ምክንያቱ ሰዓት 9 ክድቅስ እናደለኻ ወይ 10 ዓብ መግቢ በልዕካ ድቅስ ተለኻ ዋላ ዝበለፀ መግቢ እንተኾነ መርዚ ክኸውን ምክንያቱ ኣካላትካ ኣብቲ ግዜ ለይቲ ነቲ ዝሰርሖ ዝወዓለ ዲክላተር ክገብር ዳ እምበር ሓድሽ ስራሕ ክሰርሕ ኣይደልን እዩ ስለዚ እዚ ኣይሕግዞን እዩ ስለዚ ኩሉ ግዜ ኣብታ ኣመጋግባና ዘለና ምስትውዓል ከድልየና ክኽእል ኣሎ መዓስ ብላዕ ኣሎ መዓስ ክሓቅቕ እዩ ክንደይ ግዜ ወስደሉ እቲ መግቢ ፕሮሰስ ንክኸውን ኩሉ እዚ ኣብ ግምት ክንእትወ የድልየና have set meals times when you will mindfully eat and focus on your food. ስለዚ መዓስ ትበልዕ ግዜ ክህልዎ ክኽእል ኣለዎ ካልኣይ ድማ ክትበልዕ ከለኻ ድማ ኣብቲ መኣዲ ኣስተውዒልካ እናሓሰብካ ክትበልዕን ከተስተማቕሮን ይግባእ ይብሉ don't eat before bed ስለዚ ቅድሚ ምድቃስካ ኩሉ ግዜ እንተዘይበላዕካ ይምረፅ ስለዚ ኩሉ ግዜ እንታይ ክንበልዕ ኢና መዓስ ክንበልዕ ኢና ድሕሪ ምብላዕና ክንደይ ግዜ የድልዮ እቲ መግቢ ንክሓቅቕ ነዚ ኩሉ ኣብ ግምት ዘእተወ እዩ mindful eating ግዜ ክንህቦ ከም ዘለና ግን ብተደጋጋሚ ክንሪኦ ኢና ፅንሂልና እውን እዚ ንባዕሉ ሓደ ኣገዳሲ ባእታ ኣብቲ ኣመጋግባ እዩ ካልኣይ pay attention ክትበልዕ ከለኻ መኣዲ ከለኻ ኩሉ ግዜ ብዛዕባ እቲ ዘለካ ናይ መኣዲ ግዜ ብዛዕባኡ ክትሓስብ ኣብቲ ግዜ እቲ ካልእ ስራሕ ምስ ክትውስኽ ፅቡቅ ኣይኮነን ክንርኢ ኢና it's important that you learn how your body responds to certain foods ልክዕ እዚ ድማ ኢና ንዛረብ ዘለና ኣስተውዒልካ ትበልዕ እንተለኻ ክትበልዕ ከለኻ እቲ ትበልዖ ዘለኻ መግቢ ምስ ኣካላትካ እንታይ ዓይነት ዝምድና ይፈጥር ኣሎ እንታይ ዓይነት ይስማዓካ ኣሎ ይዓፅወካ ደሎ ይጠቕመካ ደሎ ይሕመካ ደሎ ምስትውዓል ይሕግዘካ እዚ ሕጂ ክትዛረበ ከለኻ ቀሊል ይመስል ግን ቴሌፎን እናተዛረብካ ትበልዕ እንተለኻ ቴሌቭዥን ፊልም እናረኣኻ ትበልዕ እንተለኻ ኣይርዳእካን እንታይ ትገብር ከም ዘለኻ ሓንጎልካ ኣብ ካልእ ስለ ዘሎ ሓደ ክንዲ ምንታይ ትበልዕ ከም ዘለኻ እውን ኣይክትፈልጥን ኢኻ this is a little bit weird ግን ሓቂ ድማ ቴሌቭዥን ሓደ ኣገዳሲ ፊልም እናረኣኻ ትበልዕ እንተለኻ
كندمنتاي كم زبلعك أيرداكن تليفون ناتزاربك تبلت لها كندمنتاي بليك أيرداكن ولا تمقرتون exactly تبغيرك أي تستمقروني خا sorry سلازي كل جزء التنبول عمقبي انتايو كمية عينة مساكالاتني وهذا له دي الناس تبعلنا نخنبلع جزء مستوعب كنجبر على نايلونا humans eat a lot more food than we need to survive أبزي جزء بفلا أبزي معبول عالم سبات كابت نورمال تقبهم وسعي ويكا كابتيك نخنبرول زد اليوم عقب مقبن اللي عليهم زبلعو سلازي أبزي عب مستوعب زد ليك خي ترداكا نبتي زيت دليل ميزان موسخن نايت عنا وتجمعاتن كخيد سلازخل so pay attention to how full you get how fast and how much food it takes to fill you up سلازي نخل تصقب كند منتاي مطبخم زد ليكا كند منتاي بقلطافك انت عينت قلطافه لك بتتبال علو نابنت انجي انا قدم كسرح كلهم بجروب سلا نخيد تي مسح دارك قدم كتبلا تخلي خا غزي سي كندي ساعاتنا مسح عين بحالني ناغن غزي سي بلع عبلك كيدي خدلي منو ما عطك في الكاتب لا يدلني سلازي دارك تبي كتبل تخلي جنتاي قبرك زج سبيد نبعلو ابديشن صبو يركا هديلكا نايغليوم سنصبو خو نايغلينا يكونن قاسيد كخبل تخنكا قرب قاسيد كان خبلعون نمستوعال يحجزكاي how much food it takes to fill you up كند من تايمك بيزس دبكا مللايون حدا كابتي اقداسي نطبي يخون مالتي The goal is not to walk away from the table having to unbutton your pants. علامة يبلنا له كنت نسخ لناسي قلفنا فتحنا ويسرينا ويكدانا أزرقنا نخدول له مدرك خونا يقبعني يبلنا له. زي أخلنا تسقاب ده أمبر كسب نموت كنا لا أي قبعان. This is a big mistake. أبز بس حاجة. You should feel good about what you have eaten, not like you need a nap. زي بخميك تفلت بلا عبي الكام سود داخا دك أسيز مساكا عرفت دي زاد ليكا ويست إنرجي رخيب كاللغا نورمالي ما عدي إنرجي كبنا مقبسي حيل كبنا مغط كبنا نخنسرح كبقسنا كخلالو كامتن تحليفخه دك أس عرفت خم دلي كبرنا زي be careful أبزي تنكر كنولا لنا أمنا مسكابكا صبغا يكونن يبلو كيلاتات مالتي Point 3 check your surroundings زوريانا زلو نقرات كله check مقبارون ككم أدلاينتو مقلايون أقداسي يخون إذا هجي قرب تنكفى بلاني رقطر حدا هجيهم in detail عن رينا It's easy to be distracted these days with phones and TVs all fighting for your attention أبتقز يزي إيوتنا أغالبوناتنا نخسر قليليو أب تليفون استفل عليه أبس استفل عليه بروجرام غيرهم أغالبونا كسعبي دليو تلفزيون كاو مسؤاتهم يورادو everything is fighting for your attention So be careful. أبتاك زي moment أبتا وانا مقبي أنت تخيلوا كابتي سالون كنت نسأل لنا تعالينا أبكشنا دي أبقى بوتا ناي مبلع بوتا كوف كنبلا لنا كمبيوتر كتفالو تليفون كللو بستغال متن بزعبات مقبن بزعباتهم أبتكانا زلو سبات متري كونا لو تعلال يس قرب الان مسمع عدي سبغيو جن إلكترونيكس أنت تعالي تمراتي يخون أنا وانا بحيوة يزرع خوي أبزي زي بستغال متن زخونة يكون تليفون كتحزن زخونة نجار conversation كجبرنا قبل المعدي أيفتني أيدقفنيها There's no end to busy times لذي نتغالب وخاك سرق وخاص له زغول تاع تليفون تتنكف كيا كابتنا بتكزل لك أي لذي take it away ولا سلمتين دتنايم ساعة جزية خا دتنايم بجزية زي تحصره تحصر جزية كابتي distractions كتلا لك But when it comes to eating mindfully, it's key to put down the phone and get out of bed, of the couch, and sit at the table. فزي كاب عراق تنسيخا كاب صالون تنسيخا كاب تليفون كاب كمبيوتر تعليخا كفيلكا أمناي مبلع بوتا مبلع أقداسي. Eat your meals in a designated spot so that your brain and your body know it's time to eat. يعني ما بتعمل فتية تبلع اللي بوتا فلوت كون له. سلزي أبكشنا دي أبقى لبوتا فلوت تبلع علت أولان تلقى ويبوتان تلقى حنقول كان أكل كان جزية مقبيو يلو حفيلنا وقيت كله حنقول أتوكروناتو بزعبات مقبي خون سلزي أبزخون بوتا تبلع تلقى خن من تبلع كم زل خون أي كتفلت إنها أبتا بوتا تكون كلها جن حنقولنا أنا كلنا كل جزية فوكس ناتو يردو نابو جزء ما إذا أنا بكشنا ترايك بلي أزمرت قال مرجعات أيدقفوني هذا جزية تسأل نجار كل غلجن بستخالة متى أبكشنا دي أبكلا بوتا نايم مبلعي أبتجزت بالعلو دما كاب إلكترونيكس اللي كل هالو
እንደገና get everyone around the table and serve an actual and healthy meal and talk to one another. ስለዚ ኣክንዲ ኣብቲ ብዝተኻለ መጠን ፅኢልካ ቴክ ኣዌይ ዘይኮነ በዓልካ ዝገበርካዮ of course ንሕና ሓበሻ ኢና ኣብኡ ንፍዓት ኢና በዓልና ዝሰራሕናዮ በዓልና ዘብሰልናዮ ኢና ንበልዕ ብዙሕ ግዜ እዚ ጭዋ ባህሊ እዩ እዚ ንክገብሩ ኣብ ካልኦት ሕብረተሰባት ቀሊል ኣይኮነን ስለዚ እቲ ናትና ክብርታት ከነለልዮ ኣለና በዓልካ ዝኸሸንካዮ ዋላ ዓደስ ይኹን ዋላ ሽሮ ይኹን ዋላ ሓምሊ ይኹን ዋላ ካ ኣይኮንኩን actually እዚኦም ቶም ዝበለፁ መግቢ እዮም ስጋ ትገለ ገዲፍካ እዚአን ሓምሊ ድንሽ ደገለ በዓልና ኩክ ዝገበርናዮም they're beautiful they're healthy ስለዚ ውዑይ በዓልና ሰራሕናዮ መግቢ ክንበልዕ ከለና ዝበለፀ እዩ ኩሉ ኤሌክትሮኒክስ ነገር ኣሊና ምስ ሰባት ኣለና እናዓለልና እናተመያየጥና ክንበልዕ ንኽእል እዚ ድማ እቲ ዝዓበየ ልቦናን እቲ ዝዓበየ ጥዕናዊ ኣመጋግባን ይበሃል ማለት እዩ ንብዙሓት ሕብረተሰባት ኣብ መኣዲ ኮፍ ኢልካ ምብላዕ ዘይልሙድን ዝተረስዐን ነገርና ኮነ ይመፅእ ኣሎ ንሕና ኣነ ኣትሊስት ኣብቲ ገዛይ ኩሉ ግዜ ብሓደ ኮፍ ኢልና ክንበልዕ እየ ዝመርፅ እዚ ድማ ኣብ ኩልና እውን ክንደፍኣሉ ዘለና እዩ ምክንያቱ ኣብታ ግዜ መኣዲ ኩሉ ነገር ተዓዝዩ ኣብታ ጣውላ ናይ መኣዲ ኮፍ ኢልካ ከምታ ዝዓበነያ ከምታ ስድራ መኣዲ ኣነ ሙሉእ ሂወተይ ኣብ መኣዲ እናበላዕኩ ዓብየ ስለዚ ብሓደ ተኣኪብካ ክትበልዕ ከለካ ብዙሕ ነገራት ኣሎ ብፍላይ ሕጂ ክትመያየጥ ክትሓታተት ክትዕልል እውን ዝበለፀ ዕድል ዝኸፍተልካ ማለት እዩ it's really really beautiful and a good thing so ታራብዒቲ ብዙሕ ግዜ ምሳና ይትኸይድና ግን ትኸይድ ኢኻ ምስ ብዙሓት ሰባት ኣባና ብዝብዕምሉ ዓለም ሕጂ ማለት እዩ detach wrong meanings መግቢ ምስ ገለ ስምዒታት ነተሓሕዞ ኢና እዚኣ ድማ ክንፈላለዮ ክንክእል ኣለና what is this a key practice in weight loss programs teach people to pay attention to emotional triggers related to food ኣብዚ ናይ ሚዛን ምጉዳል ፕሮግራማት ብዙሕ እንታይ ይብልዎም ኩሉ ግዜ ስምዒታትኩምን ወይ ከዓ ኩነታት ምስ መግቢ ንክትበልዑ ዘተሓሓዘኩም ነገራት ኣስተውዒልኩም ፍለጥዎ ይብለና ክትሓርቁ ከለኹም ዲኹም መግቢ ትደልዩ ክትሓዝኑ ከለኹም ምስ መግቢ ክትሕጎሱ ከለኹም ምስ መግቢ ስምዒታዊ ለውጥታትን መግቢ ናይ ምህላኽን ብሓደ ይገራጮ እዩ ሕጂ ብዙሓት ሰባት ኣለው ጭንቀት ወይ ከዓ ተፀሚዎም ኣይስክሪም ክንበልዕ ኣለና ወይ ገለ ነገር ክንበልዕ ኣለና ዝብል ኣብ ሓንጎሎም ዝመፆም ካልኦት ድማ ጭንቀት ስለ ዘጋጠመኒ ቢራ ክሰትለኒ ወይ ገለለኒ ክንጥንቀቕ ክንከል ኣለና እዞም ስምዒታትን እቶም ንሳቶም ክንጥቀመሎም ዝገድዱና ነገራትን ንሳቶም እዮም ዝሃስዩና ኣብዚ ሕጂ ተጠንቂቕካ ከተለልዮ ይግባእ ይብሉ እቶም ናይ ሚዛን ምጉዳል ክኢላታት ማለት እዩ instead of thinking that you need an ice cream when you're sad spend time exploring why you're sad in the first place ገለ ጭንቀት ወይ ሓዘን ሰጋጠመካ ኣይስክሪም ወይ ካልእ ዘረሳስዓካ ወይ ሻሂ ምስታይ ብኡ ክትፍውሶካ ምፍታን ስለምንታይ ኢኻ ዘይተሓጎስካ ዘለካ ስለምንታይ ኢኻ ሓዘን ተሰሚዕካ ምስልቻው ተሰሚዕካ ብዛዕባኡ ክንሓስብን ሓቀኛ መፍትሒ ክንደልየሉን ኣለና እቲ ካልእ ኩሉ ሽፋን እምበር መፍትሒ ይኮነን ስለዚ ኩሉ ግዜ ነቲ ጠንቂ ኣለሊና ክንፍውሶ ንፈትን ብሽፋን ጌርና ክንዓብጦ ካብ ምፍታን ምክንያቱ ካስየና ስለዝኽእል If you can block those feelings associated with food or improve them slightly, you will find yourself eating less, feeling better and more productive. ስለዚ እዞም ስምዒታት ናይ ስምዒታዊ ምቅያር ኣብ ኣካላትና ምስ ካልእ ምስ መግባዊ ምህላኽ ክተሓሓዙ ዝኽእሉ ነገር እንተፈሊጥና መፈላለናዮም ወይ ተቆፃፂርናዮም ተውሒድናዮም ኣብ ኣካላዊ ጥዕናና ዓቢ ተራ ክህልወና ይኽእል እዩ ምክንያቱ ስምዒታዊ መጋግባ ኢሞሽናል ኢቲንግ ዝብልዎ ኣሎ ስለዚ ኣብ ስምዒታት ኣብ ዝተፈላለየ ስምዒታት ምሳተና ዝተፈላለየ ምህላኽ ናይ መግቢ ንገብር ከይንህሉ እቲ ስምዒታትናን ኣመጋግባናን ፍልይ ከነብሎ ክንክእል ኣለና እዚ ድማ ኣብቲ ሓጎስና ኣብቲ ጥዕናና ኣብቲ ውፅኢታዊነትና ዓብይ ኣስተዋፅኦ ኣለዎ ይብሉና ክኢላታት ማለት እዩ very important as well last one think about this ክንምገብ ከለና ክንገብሮ ዘለና ክንሓስቦ ዘለና ሓንቲ ኣገዳሲት ቲፕ ድማ ኣብዚኣ ሼር ክገብረልኩም እየ if you want to enjoy a mindful meal think about where your food come from as you're eating it sure you don't need to think about the slaughterhouse ሓንቲ ካብቲ ኣገዳሲት ጥበብ በይንኻ ትበልዕ እንተለኻ ብፍላይ ወይ በይንኻ ትበልዕ እንተለኺ እቲ መግብኽስ ካበይ መፅኡ ይኸውን ኢልኪ ክትሓስቢ ወይ ክትሓስብ የተሓሳስቡና እንታይ ገብረካ ዘጂ እንታይ ኢልካ ትሓስብ እቲ መግቢ ካበይ መፅኡ ዝበልዖ ዘለኹ ተሓረስታይ ክሰርሖ ከሎ እቶም ስድራ ላዕልን ታሕትን ክብሉ ከሎ እቲ ዝግበር ፃዕሪ ኩሉ ነገር ስእሊ ቅረፅ ኣብ ርእስኻ እንታይ ይብሉና ኣለዉ ግን ታጠል ስጋ ትበልዕ እንተለኻ ታጠል ትሕረድ ከላ that's not going to be a good thing እሳስ ኪፕ ክትገብርዋ ትኽእሉ ኢኹም but the rest even ብዛዕባ ስጋ ናይ ስጋ ፀገም ዘለዎ ግድን ስጋ ክበልዕ ኣለኒ ዝብል እዚ ሓሳብ እዚ
كستعمل له خلال تاتل بعراي تقلك حرت كله أب سنان تغيرنا we have a different impression every time سقام بلك لنا هذا نستحرد له so think about that قربت لي نتنا حنقولك فوكس نخدقبر يحجزك أيو سئلنا كنهلو خلنا كمنتايز مهانونا يردعنا نفلا بزمع بالعالم كيف سوبر ماركت قحد كاموسات رايو so أبي تراكو بنوت تفلتي خابي كم زمت مقبي تحرشتاي نتادر هو تسكي ما أحمد صغلو عراقا قال ملاتي أخلي كاب كتما أحمد صغلو قطحن كله قال ملاتي كلنا قارسي أبي عدنا سي بروسس نقبرينا قال انتي بلاني زعبا مقبي كنهلخ قالنا كل جزية عدنا نقر كردعنا لو أنا يذكرني كل جزية شاي ملي لكريا خلقو أنت أملاخ كم زبانا بعدنا قبر كيبل كحلفني رزي كل جزيتي أبي عدنا زلو كنتات ناتراينا كنستعول لنا كابتي فوكس كابتي ريل بيزك نقدر كنحد مية ولا زي نت consciousness ناتنا كم شارب كم زخون يقبره. Think about the farmer who raised the cow. Think about the farmer's wife who helped on the farm, take care of the children, all the logistics. تمقبي كابتي عرشاون فتات سترابيتات نعوز الزوت ريو تخلو لوجيستيكس نعو كساب أبا خاز بصح زخدو زنبرا بروسس أب قمت بمتاو نسخاخيت كامتي خايو زقاط أما كله سيل كان حسب كاخد بلك لها نتمقبي more ترجمكم زلوا تمقبي زعبونا حسب كاون تبلع على خاصيلك كم روبوت مبلغ تريدي كونس كنستعول لهم كلالنا مالتي. Think about trees that grow the fruit. حملتين بلقت لنا تمات كلت بزعبا ممكن حسب علينا. This one gives you some perspective up to مقبي مالتي. Can help you connect your food and your eating experience in a whole new way. تبال عزل لخان أما ساعات مقبن كندي دخان كم زقبروا له كندي سعرهم زلوا الزين بعلوا مو داتا أما سجانا ناخد كون أدلي بقى تيرخي كذا الغما هدنا كندي سبعة سعرن دخامن ساقن بغالي له ترى بعند خلك ودن دحرقينك وين تمقبن تدي سركا تا بعد بيتك سرك الله زقبروا تبروسسون محسابية دلي صبحت عم تبدأ تلقى شجورتك متر كله تسالسخ قبر كله تخالخ قبر كله تسعرز فسوس كله تسقاخ متر كله everything حسبان كلا لنا طيب النازي thank you نخنبلنا تزقبر لنا يخبر يعدمنا نتزل لنا صقاتات نغنستما غردما عابي دفيت يخوننا ስለዚህ ዛ ቪዲዮ እዚያ መግቢ ክቡርዩ ኣብ ውሽጢ መግቢ ማኣዲ ክንቅረብ ከለና ከነርእዮም ዘለና ባህርያት ነግረና ንኩልና ድማ ክጠቕመና ትኽእል እያ ብፍላይ ኣብ ናይ ሎሚ ዓለም ማለት እዩ ብዙሕ ነገር እናተኸያየረ ስለ ዝመፅእ ዘሎ ትጭዋ ዝኾነ ባህልና ከም ዘለዎን ኣፀቢቕና ምስትውዓል ክንውስኸሉን እየ ተተባብዓኩም ምናልባት ተፈቲኹማ ናብ ካልኦት ኣሕዋትኩም ክጠቕምዎም ዝኽእል እዮም ዝበልኩሞም ከተሕልፍዋ ትኽእሉ ከም ወትሩ ድማ ከመይ ረኺብኩማ ንስኻትኩም ክንታይ ክውስኽ ኣለዎ ምናልባት ሓንቲ ዝረሳዕኩላ ብፀሎት ጀሚርና ብምስጋና እንተዛዘብናዮ ድማ እቲ ዝበለፀ እዩ ጥራይ ቁሩብ ካብ ትምህርቲ ስለ ዝመፀት እምበር ኩሉ በትናትና ባህላዊ ነገር ብፀሎት ጀሚርካ ብምስጋና እዩ ዝውዳእ እሱ ድማ ኣዝዩ ጭዋ ባህልን ኣዝዩ ጭዋ ልምድን ነቲ መግቢ ይኹን ነቲ ዘሎ ሂወት እውን ንፅቡቕ ንክኸውን ዓብ ሓገዝ ክገብር ዝኽእል እሞ ሰናይ ምክትታል ይግበረልኩም ኣብ ካልእ ኣርእስቲ ክሳብ ንራኸብ ሰናይ ቅነ የምንየልኩም ቻው ተሰናዩ